ህዝቢ ኤርትራ ካብ አርዕት መግዛእቲ ተላቂቁ ሃገራዊ ክብረቱ ከረጋግጽ ከምኡውን ልዕላውነቱ ከኽብር ከቢድ ዋጋ ይከፊሉ ብሉጻት ደቁ ከፊሉ ድማ ዘውድ ናጽነት ደፊኡ እዞም በጃ ኩላትና ዝሓለፉ ጀጋኑ ናይ ዝገደፎም ስድራ ቤታት ማሕበራዊ ድሕነቶም ወሓስን ስድራ ቤታዊ ፍቅሪ ምልጋስን ሕማም ህዝብን መንግስትን እዩ ብዛዕባ እዚ ሃብቶም ፍረዝ ግን ዘደልዎ ጸብጻብ ሻምቶ ወልደ ኸርቦ እዩ መንግስት ኤርትራ ንጉዳይ ማሕበራዊ ድሕነት ስድራ ስዋኣት ወትሩ ካብ ቀዳምነታቱ ሰሪዑ ዝሰርሓሉ ዘሎ ሃገራዊ መደብ ከም ዝኾነ ሚኒስትሪ ዕዮን ሰብኣዊ ድሕነትን ገሊጹ ኣብ ሚኒስትሪ ዕዮን ሰብኣዊ ድሕነትን ዳይሬክተር ጨንፈር ድሕነት ስድራ ስዋኣት አቶ ዘርአይ ተኽላብ ምስ ኤሪና ብዘካይዶ ቃለ ምሕትት መሰር ርእሰ ውሳነን ሃንቀውታ ናጽነትን ህዝቢ ኤርትራ ኣብ ምርግጋጽ ከምኡውን ልኡላውነት ሃገር ኣብ ምውሓስን ብጅግነት ዝተሰውኡ ኣስታት 84,000 ሰማዕታት ከም ዘለዉ ብምጥቃስ መንግስቲ ነዞም ንኽብሪ ሃገርን ህዝብን ዝተበጀው ሓርበኛታት ሞሳኦም ንምዝካርን ንዝገደፍዎም ስድራ ቤታት ንምጥዋርን ንምሕብሓብን ሓላፍነት ከም ዘለዎ ብምእማን ካብ ጽባሕ ናጽነት ብዝተፈላለየ መንገድታት ደገፍ ይህብ ምንባሩ ነብሶም ዝኽእሉ መንገዲ ከጣጥሕ ምጽንሑን ጠቂሱ ካብ 2004 ግን ብመሰረት ኣዋጅ ቁጽሪ 137 እዝባር 2003 ወርሓዊ ብስሩዕ ደበስ ክኸፍል ከም ዝጀመረ ሓቢሩ መሰረት ውሳኔ ሃንቀውታ ናጽነት ህዝቢ ኤርትራ ከረጋግጹ ብዘይ ምሕላልን ብዘደንቕ ሓቦን ጅግንነትን ንዓመታት ብተወፋይነት ካብ ዝተጋደሉ ብሉጻት ደቂ ሃገር ልዕሊ 65,000 ተሰዊኦም እዮም ከምኡውን ልኡላውነት ሃገር ምውሓስ ሓያል መስዋዕቲ ናይ 19,000 ብሉጻት ዜጋታት ተኸፊሉ እዩ መንግስቲ ነዞም ንኽብሪ ሃገርን ህዝብን ዝተወጀው ሓርበኛታት ሞስኦም ንምዝካርን ዝገደፍዎም ስድራ ቤታት ንምሕዋይን ንምሕብሓብን ንምንባይን ዕድርን ሓላፍነትን ከም ዘሎ ብምእማን እዩ ኣዋጅ ደበስ ስድራ ቤት ስዋኣት ኣውፅኡ ኣስዒቡ አቶ ዘርአይ ስሩዕ ወርሓዊ ደበስ ስድራ ስዋኣት ካብ ዝጅምር ኣስታት 3 ቢልዮን ናቕፋ ከም እተኸፍለ ንደቂ ስዋኣት ሞያዊ ስልጠናታት ንምሃብን ስድራ ቤት ስዋኣት ቁጠባዊ ምንጪ ረኺበን ብርእሰን ዝመሓድራሉ መገዲ ንምፍጣርን ከም ዝተሰርሐን ጽቡቕ ውፅኢት ከም እተረኽቦን ኣነጺሩ ብዘይካዝያ ውሽጥን ወፃን ዝነብር ህዝቢ ኤርትራ ዕማም ምንባይ ስድራ ስዋኣት ንመንግስቲ ጥራይ ዝግደፍ ከም ዘይኮነ ብምግንዛብ ብወለንቶም ከከም ዓቕሞም ስድራ ቤት ስዋኣት ናይ ምጥዋር ሓላፍነት ከም ዝወሰዱን ደገፍ ክገብሩ ምጽንሖምን ብዝርዝር ኣብሪሁም ኣብ ውሽጥን ወፃን ዝነብሩ ህዝቢ ኤርትራ ጉዳይ ስድራ ቤት ስዋኣት መንግስቲ ጥራይ ዝግደፍ ኣይኮነን ብምባል ዓመት ኣብ ዝግበር ዝኽሪ መዓልቲ ስዋኣት 20 ሰነ ሽምዓ ወሊእኻ ሰማዕታት ምዝካር ጥራይ ኣኻሊ ክኸውን የብሉን ክንዮን መሰሰን ማዕኸን ሕድሪ ሰማዕታት እንገብሮ ወፋያ ፀገም ስድራ ቤት ስዋኣትና ንምፍታሕ ቁጠባዊ ሓገዝ ንምግባርን ዓቕሚ ዘሎ ዜጋ ብውልቁ ይኹን ብጉጅለ ስድራ ቤት ስዋኣት ብምሓዝ ንኽልተ ዓመታት ክናብ ወይ ክጥውር ኣለዎ ኢሎም ዘበገስዎ ቅዱስ ሓሳባት ብተግባር ይንጥፍሉ ኣለዉ በዚ መሰረት ካብ 1 ክሳብ 54 ስድራ ስዋኣት ናይ ምጥዋር ሓላፍነት ዝወሰዱ ዜጋታት ከም ዘለዉ ዝሓበር አቶ ዘርአይ እዚ ክነቲ ገንዘባውን ንዋታውን ሓገዙ ናብ ስድራ ቤታዊ ምድግጋፍ ዝማዕበለ ብምዃኑ ህዝቢ ኤርትራ ኣብ ሰማዕታቱ ንዘለዎ ኣኽብሮት ዘነጽር ከም ዝኾነ ኣረዲኡ ባግራ ወተዶይቲ ቤነሶሚ ኣዳ ፋርስ ሃሚዶር ወተዳይቲ እግነግኒኔ